ሰላም ሰላም ሰላም፣ ኣብ መላእ ዓለም ዘለኹም መድመፅትን ሰማዕትን ቋንቋ ትግርኛ፣ እዚ ሜሎሳም ዛንታ እዩ። ሜሎሳም ዛንታ ኣብ መላእ ዓለም ዘለዉ ታሪካትን ዛንታታትን ናባኹም ነቕርበሉ ቻነልኩም፣ ቻነል ሜሎሳም ዛንታ፣ ሼር፣ ላይክ፣ ሳብስክራይብ ብምግባር ቤተሰብ ኩኑ እናበልና ናብ ናይ ሎማዓንቲ ሒዝናልኩም ዝመጻእና ታሪክ ክነብለኩም ሰናይ ጻንሒት። ሎማዓንቲ ሒዝናልኩም ዝመጻእና ኣርእስቲ ዛንታና እታ ዘይተወድአት ዜማ፣ The Unfinished Melody። ትሕዝቶ እታ ዘይተወድአት ዜማ ኣብ ሓቀኛ ታሪክን ሓይሊ ሙዚቃን ዘይመውት ፍቕርን ተመርኮሰ እዩ። ሰላም ሰላም፣ ከመይ ቀኒኹም ተኸታተልቲ ሜሎሳም ዛንታ? ሙዚቃ ድምፂ ጥራይ ኣይኮነን። ሙዚቃ ትንፋስ እዩ። ሙዚቃ ታሪክ እዩ። ሙዚቃ መዘከርታ እዩ። ሎሚ ሒዘልኩም ዝመጻኹ ሓቀኛ ዛንታ ብዛዕባ ሓደ ተስፋ ዝነበሮ ሙዚቀኛን ብዛዕባ እታ ንመጻምድቱ ክሰርሐላ ኢሉ ዝጀመራ ግን ከይወድኣ ዝተፈለያ ዜማን እዩ። እዛ ዛንታ እዚኣ ሙዚቃ ካብ ሞት ንላዕሊ ሓይሊ ኣለዎ እያ ትብል። ኣርካን ዝበሃል መንእሰይ ሙዚቀኛን ብጣዕሚ ተፈላጥን ነበረ። ኣርካን ንሙዚቃ ጥራይ ዘይኮነስ ንፍጽምቲ መጻምድቱ ሳራ እውን ብጣዕሚ የፍቅራ ነበረ። ኣርካን ሓደ መዓልቲ ኣብ ስቱድዮ ኮይኑ ሓንቲ ፍልይቲ ዜማ ክጽሕፍ ጀመረ። እዛ ዜማ እዚኣ ድማ ንሳራ ኣብ መዓልቲ መርዕኦም ሳርፕራይዝ ከቕርበላ ዝሓስባ ዜማ እያ ነይራ። ኣርካን ለይትን መዓልትን ኣብቲ ፕሮጀክት ናይ ሙዚቃ ይሰርሕ ነበረ። እዛ ዜማ ክሳብ ዘይተወድአት ሳራ ክትሰምዓ ይብላን ኢሉ ብምስጢር ዓቂብዋ እዩ ነይሩ። ግን ዕድል ኮይኑ እታ ዜማ ከይተወድአት ከላ ንኣርካን እቲ ዘይተርፍ ጽሑፍቶ ዓለም ብድንገት ብዘጋጠሞ ሓደጋ መኪና ካብዛ ዓለም ብሞት ተፈልዩ። ሳራ ድማ ኣብ ዓብዪ ሓዘን ተዋሓጠት። ካብ ኩሎም ዝገደፎም ነገራት ንላዕሊ እታ ኣርካን ክሰርሓላ ዝጸንሐ ዜማ እንታይ ትመስል ከም ዝነበረት ክትፈልጥ ተሃንጥያ ነበረት። ኮይኑ ግን እቲ ኮምፒውተር ተዓጽዩ፣ እቲ ፋይላት ድማ ጠፊኡ ነበረ። መዓልታት፣ ሰሙናት፣ ኣዋርሕ፣ ዓመታት ሓለፉ። ሕጂ እውን ሳራ ነቲ ዜማ ክትሰምዖ ሎሚ ጽባሕ እንዳበለት ተስፋ ኣይቆረጸትን። ድሕሪ እዚ፣ ድሕሪ 5 ዓመታት፣ ሓደ ካብቶም ናይ ቀረባ ኣዕርኽቱ ዝነበረ ፕሮዲሰር ነቲ ናይ ኣርካን ዝነበረ ናይ ቀደም ዲስክ ሃርድ ድራይቭ ክፍትሾ ጀመረ። እናፈተሸ ከሎ ሓደ ፋይል ረኸበ። ስሙ ድማ እቲ ፋይል ንሳራ፣ ፎር ሳራ ዝብል ነበረ። እቲ ፋይል ምስ ከፈቶ፣ እቲ ናይ ኣርካን ጀሚርዎ ዝነበረ ጥረ ዜማ ረኸቦ። እቲ ዓርኩ ነቲ ዜማ ሒዙ ናብ ስቱድዮ ኣተወ። ነቲ ናይ ኣርካን ዝጀመሮ ሓሳብ ብምኽታል ብጥንቃቐ ኣወሃሂዱ ሰርሖ። ድሕሪ ምስርሑ ድማ ኣብቲ መዓልቲ ዝኽሪ መበል ሓሙሻይ ዓመቱ ሞት ኣርካን ንሳራ ጸዊዑ እታ ዜማ ከም ትሰምዓ ገበረ። እዚ ዜማ ምስ ሰምዐቶ፣ ሳራ ድማ ኣርካን ኣብ ጥቓኣ ኮይኑ ዘዘራርባን ሓቒፍዋ ከም ዘሎን ተሰምዓ። ከምዚ እንዳበሉ እቲ ዜማ ኣብዚ ይወድአ፣ እቲ ታሪክ እውን ኣብዚ ይዓጹ። እምበኣርከስ ክቡራት ተኸታተልትና፣ ኩሉ ወዲ ሰብ ሓላፋይ እዩ። ኮይኑ ግን እቲ ዝገድፍዎ ስነ ጥበባዊ ፍርያት ሙዚቃ ፈጺሙ ኣይመውትን። ሙዚቃ ንዘለኣለም ዝነብር መተሓላለፊ ፍቕርን ስኒትን ሰላምን ዛንታን እዩ። ሜሎሳም ዛንታ ስለ ትከታተሉና ኣዚና ንመስግን። ሼር፣ ላይክ፣ ሳብስክራይብ ብምግባር ኣብ ጎንና ኹኑ። ሜሎሳም ዛንታ።